ኣብ መንጎ መንግስታት ኤርትራን ህዝባዊት ሪፓብሊክ ቻይናን ብዝተበጽሐ ስምምዕ መሰረት ህንጻ ኮሌጅ ስነ ፍልጠት ኣብ ውሽጢ 2 ዓመትን መንፈቕን ንምስራሕ ስምምዕ ኣብ ተኸቲሙሎ ብዛዕባ እዚ ኣብ ኣስመራ ዝተኸተመ ውዕል ሃብቶም ፍረዝጊ ዘዳለዎ ጸብጻብ ኣሎ ፍረወይኑ ፍጹም ከተቕርበ እያ ኣብ ወርሒ ታሕሳስ 2011 ኣብ መንጎ መንግስታት ኤርትራን ህዝባዊት ሪፓብሊክ ቻይናን ኣብ ቴክኒካውን ቁጠባውን ጥላታት ንምትሕጋዝ ብዝተበጽሐ ስምምዕ መሰረት 33 ሚልዮን ዶላር ዝውድእ ቀዳማይ ገጽ ዕማም ህንጻ ኮሌጅ ስነ ፍልጠት ንምስራሕ ብ28 ሰነ ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ውዕል ተኸቲሙ ኣብቲ ሚኒስተር ህንጻ አቶ ብርሃ ስፋን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወትን ዝተረኽብሉ ስነ ስርዓት ብወገን ኤርትራ ምክትል ፕሬዝደንት አካዳሚያዊ ጉዳያት ኢንስቲትዩት ቴክኖሎጂ ኤርትራ ፕሮፌሰር ተስፋ ሚካኤል ሃይለ በወገን ህዝባዊት ሪፓብሊክ ቻይና ድማ ነቲ ህንጻ ናይ ምስራሕ ሓላፍነት ናይ ዝወሰደ ቻይናዊ ኩባንያ ምክትል ፕሬዝደንት ሚስተር ሃኦ ያጂንግ ነቲ ውዕል ከቲሞሞ ብመሰረት ዝተኸተመ ሰነድ እቲ ኣብ ቀጽሪ ኢንስቲትዩት ቴክኖሎጂ ኤርትራ ብ18000 ትርብዒት ሜትር ዝድኮን በዓል 3 ደርቢ ህንጻ ምስ ሙሉእ ትሕተ ቅርጹ ዝመጽእ ወርሒ ነሓሰ ተጀሚሩ ኣብ ውሽጢ 30 ኣዋርሕ ክዛዘም ምዃኑ ትዝረኸብናይ ሓበሬታ ኣመልኪቶም እቲ ህንጻ ኣብያተ ጽሕፈት መምሃሪ ክፍልታት ኣብያተ ንባብን ኣብያተ ፈተነን ዘጠቓለለ ኮይኑ ኣብ ምስፋሕ ኣገልግሎታት ናይቲ ኮሌጅን ምድንፋዕ ስነ ፍልጠታዊ ምርምራዊ ስራሕትን ልዑል ኣበርክቶ ከም ዘሎ እቲ ሓበሬታ ወሲኹ ረድዮም